ደቂረ ከመይ ቀኒኹም ኣይሆፕ ፅቡቅ ክትህሉ ተስፋ ይገብር ኩሉ ግዜ ትብለኩም ፅቡቅ ክትህሉ ተስፋ ይገብር ፅቡቅ ክትህሉ ከዓናተይ ትምኒተ እዩ ሶ ኣብዚ ዘለናዮ ዝተሰናዩ ምናየልኩም ርሑስ በዓል ሓድሽ ዓመት ካኣብለኩም እዚ ኣጋጣሚ ያ ሎሚ ዓንቲ ብጣዕሚ ኢምፖርታንት ዝኾነ ነገር ንኩሉ ሰብ ክፈልጥ ዘለዎ ኣብ መኪና እንታይ ይኣቱ እንታይ ይወፅእ ንምንታይ ከጠቕመና ማለት እዩ ኣብዚ ማይ ኣቱ እዚ ክሳይ ይኸውን ድሪቨርስ መረዳእታ ደለዎ ማለት እዩ እዚኣ ብጀርማ ማለት ፍኮሽት ዝበሃል እዚኣ ናይ ኣይፈልጦን እዮ ብትግርኛ እንታይ ድበሃል ወደ ይፈልጦን የረ ረሲዕዮ ግን ይጋል ኣብዚ ማይ ይኣቱ እቲ ኣብኡ ካልኣይ ምስ ማይ ተሓዊሱ ዶ ኣቱካ ፍኮሽት ስዊን ካል ክልምትል ይበሃል ከምዚ ትሪእዎ ዘለኹም ከዓኒ ወይን ቀይሕ ወይን ከዓ ሰማያዊ ኣሎ ማለት እዩ ክልተ ዓይነት እዩ ደሎ ካብ መኪና ናብ መኪና ፈላለዩ እንታይ ኣቱ ይወፅእ ዝጠቕመና ከዓኒ እታ መኪና ኣብ በረድ ምስ ኮነ እቲ ማይ ከይበርድ ማለት እቲ ኩነታት ኣየር ማራቁር እንድሕር ተደ ኮይኑ ማይ ይበርድ እዩ ሶ ከይበርድ ዳ ሞተር ሞ እንድሕር ምስተተሳእኸያ ሽዑ እቲ ሞተር ከይባላሹ ማለት እዩ ሶ እሱ ነቲ ማይ ንከይበርድ ይሕግዞ ማለት እዩ ነቲ ሞተር ከዓ ከየመርቶ ማለት እዩ ኣብዚ ማይን ዝበልኩኹም ፍኮሽት ከዓ ንይኣቱ ማለት እዩ እዚኣ ትሪእዋ ዘለኹም ከዓ መብዛሕትኣ እዚኣ ትሪእዋ ዘለኹም ሲምቦል እዚኣ ናይ ብከምስ ፍሉስ ሽካየት እዚ ከዓ ዘይቲ ፍሬነ እዩ ያ ዘይቲ ፍሬነ ኣብ ክልተ ዓመት ኣብ ክልተ ዓመት ኣብ ዩሮጳ ይቕየር ማለት እዩ እዚኣ ትፈልጥዋ ይኹም ዘይቲ ዘይቲ ኣብዚኣቱ ዘይቲ ከዓኒ ካብ ዘይቲ ይፈላለዩ ፍንፊድ ቃይስሽ ፍንፊ ፌስሽ ይበሃላሉ ዝፈላለዩ ማለት እዩ እዚኣ ከዓኒ ኩሉ ግዜ መርኣየት ማለት እዩ ሕጂ ክትሪኦ ከለኹም ኩሉ ግዜ ማክሲሙም ሚኒሙም ድብላሎ ማለት እዩ ኣብዚ ክሳብ ኣብዚ ማእኸል እንድሕር ተሃልያ ኩሉ ግዜ ፅቡቅ ማለት እዩ ሶ እዚአ ንመስላ ካልኣይ ነገር ከዓኒ ናይ ዚ ቤትሮ ከዓ ኣለና ኣበይ ዘ ኣብዚአ ናይ ልቆም ከምዚኣ ከዓ ትመስል እታ ሲምቦል ከምዚኣ ትመስል ማለት እዩ ኣብዚ ከዓኒ ማይን እናቱ ዳኣት ኣለዎ ናይቲ ግላስ ማለት እዩ ምስ ሓዊስካ ማይን ክልቲኡ ሓዊስካ ትእትዎ ማለት እዩ እዚአ ንንተን ኢምፖርታንት ማለት እዩ እቲ ኢምፖርታንት ንሞተር እዚ እዩ እዚ ግን ዋላ እዚ ንባዕሉ ኢምፖርታንት እ እዚ ናይ ግላስ ማለት እዩ ናይ ቤትሮ እዚ ከማ ንባዕሉ ኣገዳሲ ነገር እዩ እተን ኣገዳሲ ግን እዚኣ ኩሉ ግዜ ከዓ እዚኣ ማይ ክትመላእ ኣለዋ ክሳብ ዝፍርቂ ማለት እዩ ያ እዚአ ንመስላ እዚአን ከዓ ክፍልጥዎን ኣለኩም ኩሉ ዘዋር መኪና እዚ ክፈልጥ ኣለዎ ኣበይ ማይ ኣቶ ኣበይ ክሳይ ወፅእ ክፈልጥ ኣለዎ እዚኣ ትመስል ናይ ሎም ዓለቲ ትምህርትና ኣይሆብ ሓጊዘኩም